ወሪዳ እኮ ትግራዋይ ተተመሪዓ ኣነ ትግራዋይ እየ ኢላ ንኤርትራዊ በጅ ትብሎ ትሓድር። ተረዲካኒ? ናይጀርያ ተተመሪዓ ኣነ ናይጀርያ ኢላ በል ክትብሎ ትሓድር። ኣፍጋኒስታን ተመሪዓ ኣፍጋኒስታን በል ክትብሎ ትሓድር። እዚኣ ደይኮነትን እያ። ፍሎሪዳ ሰብ ኮይናስ ንሰብ ክትምካሕ። የማዕጎላ ፍሎሪዳስ ወላዲተይ ፍሎሪዳስ ሰብ ክትምካሕ። መጨረሻ ዓለም በፂሕና በቃ ደይትሙት ብሱር መጨረሻ ዓለምስ በፂሕና። ተረዲካኒ? ቅድሚ ዝውግእ ብድሕሪ ድውግእ ደይኮነትን እዮም ነይሮም ብሓደ ምስ ሚናስ። ዳ ትግራዋይ ገዚኣቱን እግራ ሰለፋ ቀሊዓ ከማን ትቦ ነይራ። ምሽ ናብ ቲክቶክ ክትኣቱ፣ ቲክቶክ ግዳ እዚ ናይ ዓለም ሰብ ኩሉ ሰብ ዝኾነ ይኹን ሰብ ክኣቱ ድኽእል። ፍሎሪዳ እስከ መን እዩ ድፈልጣ ኣሎ? ፍሎሪዳ እስከ ድፈልጣ ሰብ እስከ ምፀለይ ብፅቡቕ ነገር እንትርፍ ብሕስረት ብሕማቕ ነገር። ፍሎሪዳ ከዓኒ ኣፋ መሊኣሲ ትግራዋይ ኢልካ ክትዛረብ ከይሰምዐካ ኣነ ፍሎሪዳ። ተረዲክኒ? ሓንቲ ትግራወይቲ ከማኻ ሕስርቲ የላን። ህዝባ ኣይትፅርፍን እያ። ኣለዋ እኮ መዓት ኤርትራውያን እኮ ኣሕዋትና ኣለዋ። መዓት ጎረባብቲ ኤርትራውያን ኣለዋ። ህዝበን ግን ኣይፀርፋን እየን። ህዝበን ኣኽቢረን ንዓይ ኣኽቢረን ተኸባቢርና ንነብር ኣለና። ንስኺ ግን ሕስርቲ፣ ህዝብኺ ተሕስሪ፣ ናይ ሰብ መንነት ትሕስሪ፣ ህዝቢ ትፀርፊ፣ ዓሌት ትፀርፊ፣ መንነት ትፀርፊ፣ ስነ ስርዓት ጌርኪ ክትነብሪ ትኽእሊ፣ ደቅኺ ክትዕብይ ትኽእሊ። ኣብ ከምዚ ኣብ ሙስሊምነት ኢኺ ትነብሪ ፍሎሪዳ። እንደይፈልጠኪ ሰብ በልዮ። ተረዲእክኒ ኣለኺ? ትግራዋይ፣ ትግራዋይ፣ ትግራዋይ ከ ኣይትበሊ። እቲ ናይ ትግራዋይ መንነት ኣብ መልሓስኪ ይወቀጥኪ። ልቐቕዮ። 30 ዓመት መልሓስኪ ተዛረብኪ ይኣኽለኪ። ዳዕጓጓ ኣረጊት ምስ ደቂ ደቅኺ ክትዛረቢ እኮ ኣኽለኪ። ምስ ወድኺ ኢኺ ትዛረቢ ደለኺ። መረቕኪ እኳ ወዲኺ ኢኺ ፍሎሪዳ። የብልክን እኮ ሓደ እግርኺ እኳ ንጉድጓድ ኣትዩ። የለኽን። ጸሎት ግበሪ። ኣሪኪ ኢኺ። ምስታ ዳዕጓግ መሓዛኺ ናይ ኖርወይ ኮይንኪ ጸሎት ግበራ። ምህለላ ክትኣትዋ። ኣነ ካብ ትግራዋይ ወሊደ ባዕለይ ሓኒቐ ቀትሎ እየ ትብላ ንስኽን እኮ ኣኽን። ህፃን ክትቀትላ ደይትሓፍራ። ክፉእ ከይተዛርባና። ኩሉ ግዜ እኳ ትም ንብል ክነግረክ መልሓስ ደይብልና ኣይኮነን። ልዕሌኽን መልሓስ ነዋሕ ኣለና። ተረዲእኪ ኣሎ? ንስኺ ብሞዴስ ንፋጥቂ ክትሕብሲ ከለኺ፣ እታ ትግራወይቲ ግን ይብለኪ ኣለኹ፣ ፅሪት ኮይና ትኸይድ። ሓንቲ ኤርትራዊት ናይ ትግራዋይ ገዛ ኣይትኸድን። ንሰን ዘይኮና ሙሉእ ለይቲ ክድውላልና ሓድራ ድለዋ። ተረዲእክኒ? ሕጂ ከማኸሲ ኣነ ኤርትራዊት ክትፈተኑ ኣላ ክብልስ ናይ ግድን ናታ ፎቶ ክዝርግሕ ኣለኒ፣ ናታ ሽም ከልዕል ኣለኒ። ኤርትራውያን ከምዘይ ገብራን ኤርትራውያን ክትብል ኣይትኽእልን ኢኺ። ሙሉእ ለይቲ ክጀናጀና ሓድራ ንሰን፣ ሙሉእ ለይቲ ክድውላ ሓድራ ንሰን፣ ሙሉእ ለይቲ ክፅሕፋ ሓድራ ንሰን። ክብረት ስለ ድለና ኢና ግን እኮ ኣኽቢርና ነዛርበክን ደለና እምበር ከም በዓል ከማኸ ድመሰላ ከማንሲ ምሳና ክትዛረባ እኮ ምንም ታእሽሙ የብልክን፣ ታሪክ የብልክን፣ ታሪክ ኣልቦ ኢኽን። ነብስኽን ሕሲርክን ዓድኽን ተሕስራ። ዳዕጓ ኣረግ ጸሎት ጌርክ ደቅሲ፣ ሽመይ ከይተልዕሊ ነቃዊት። ኣከ ወዲኻ ኣለኻ ኣሌክስ። ኡፍ፣ ተመስገን ኣምላኽ ኣቦይ፣ ኣሲርካና እኮ ጸኒሕካ ተፊሊ። ነዚ ቆልዓ ሕጅስ ከምዚ ኢሉ ተዛሪቡ ኢልካ፣ ኣነ ብዝስ ክስሕቕ ድዩ ደለኒ ወላ ክሓርቕ? መቸም ብኣኻ ክሓርቕ ኣይክእልን እየ፣ ብሓይሊ ኤርትራዊ በሉኒ። እቲ ርእስቲ ሕጂ ብሓፈሻ፣ ካልእ እንድዩ ጸኒሑ፣ ካብ ደለዮ እቲ ኲናት፣ እቲ ባእሲ፣ እቲ ጸርፊ ገለ ካብ ደለዮ ግን ደሓን ናቱ ንህቦ እንታይ ደኣ እሞ ክንብል ኢና? ለሜ ብሓይሊ ኤርትራዊ በሉኒ። እ? ንዓይሲ ምስ ኣዱ ቢሊና ገለ ቀዳማይ ነገር ክትፈልጦ ደለካ ኣዱ ቢሊና ወላ ኩርዕቲ ኤርትራዊት እያ። ሽሕ ግዜ ወላ ምሳኻ ትንበር ምስ ካልእ ትጽጋዕ ገለ ብደየገድስ፣ ዋላ ምሳይ ኣንጻር ትኹን ማራ እየ ድሕበነላ ተረዲእካ። ንስኻ ከኣ ከም ወዳ ኮይንካ ብሓይሊ ኣነ ኤርትራዊ እየ ኢልካ ላሃጃኻ እንዳቀየርካ ማለት እዩ። ህዝብኻ ከይትንክፈልካ መቸም ኣብዚ ዘለዉ ኩሎም ተጋሩ እዮም ደሓን ሸለል ክብለካ እየ። ብሓይሊ ሲ ቃላትካ በቃ እንዳተሸቑረርካ ነብስኻ ሽቑርር እንዳበልካ ብኸመይ ናይ ኤርትራዊ ላሃጃ የምጽእ ኢልካ ትሓስብ ነበርካ። ንስኻ ሰረቐሲ ሰብ ኮይንካስ ምሳይ ክትዛረብ ኣታ ኣብ ቀዳማይ ነገር ኣብ መንጎ ኤርትራውያን ምእታው ግደፎ። እዚ ሰብ ምብላዕ ገለ ግደፎ። ኣነ ንኤርትራውያን ሽሕ ግዜ እንድሕር ደኣ ጸሪፈዮም ኣብ ሚድያ ወጽየ ጸሪፈዮም ተሓቢኤ ኣይኮንኩን። እዚ ማንም ሰብ ንኤርትራውያን ከዓ ከም ድለየ ይገብሮም። ኣነ ኣሕዋተይ እዮም፣ ንሶም ናተይ እዮም፣ ደቂ ሃገር እዮም። እዚ ድምልከተካ ጉዳይ ኣይኮነን። ካልእ ግን ኩሉ ይትረፍ ኣነ ከምዚ ከማኻ ኣይሰርቕን እየ። ገንዘብ ኣይሰርቕ፣ ኣካውንት ይሰርቕ፣ ኣፍ ልበይ ኮሪዐ እየ ድመጽእ። እስኻ እኮ ክትሕባእ እኮ እዩ ደለካ። ኣብዛ ሰዓት እዚኣ ብፍላይ ክትሕባእ ጥራሕ እዩ ደለካ። እስኻ ኣብ ሚድያ ክትመጽእ ከማን ሕፍረት ሼም እዩ ንዓኻ። ምክንያቱ ሰረቕስ ኣብ ሚድያ ተገቲሩ መጽእ ኣይትሓፍርን ቁሩብተይ? እዚኣ ንባዕላሲ እኽልቲ እያ ንዓኻ፣ ሕፍረት እያ። ስርቂ ጌጋ እዩ፣ ተረዲካኒ? ባህልና ኣይኮነን ንዓና፣ ኣየዕበየናን። ንዓኻ ስድራኻ ከመይ ገይሮም ኣዕብዮምኻ ኣነ ኣይፈልጥን እየ። ብስርቂ፣ ብሓሶት፣ ብልመና እንድሕር ስለ ዘዕበዮኻ ግን ልክዕ ናይ ስድራኻ ውርሻ ንስኻ ከኣ ወሪስካዮ ኣለኻ። ኣብዚኣ መጺኻ ከኣ ሰራቒ ኮንካ ንኣዱ ቢልና ሰሪቕካያ ተጠቂምካ፣ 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 ተጠቂምካ ድሓር ኣብ ደይኮን ኩነታት ከኣ ገዲፍካያ ማለት እዩ። ንሳ ግን ብኽብረት ምሳኻ ቀሪባ ብሰነ ስርዓት ወደይ ኢላ ኣምጺኣ ንዓኻ ብዙሕ ነገር ድሓገዘትካ እያ። ናይ ኢዳ ግን ኣይሃብካያን። ንስኻ ሕጂ እዚ ኢኻ ተረዲእካኒ። ክትሓፍር ዘለካ ከዓ ንስኻ ደኣ እምበር ፍሎሪዳ ኣይኮነትን። ኣነ ደኣ እሞ ከም ኬፈይ ይዛረብ ኣብዚ ሜድያ ከም ድላየ ጣው ንትግራዋይ ከይትትንክፎ ከዓ ትብለኒ። ትግራዋይ ደኣ እሞ ንዓይ ፀላእየይ እንድዩ። ትግራዋይ ፀላእየይን ፈረቃየን እዩ። እስኻ ኢልካ ኣይኮነን። ንስኻ ንእሽተይ ቆልዓ ሕጂ ሚሚ ሎም ሎም ድመፀኻ ትማል ትማል ዓበይቲ ፖለቲከኛታት ወላ ሃህ ኢሎም ክዛረቡ ከለዉ ብዙሕ ሕማቕ ነገር ድገበርክ እየ። ወላ ምስቲ ትግራዋይ ኢኻ ትግራዋይ ነይራ ገለገለ ክትብሎ ዝፀናሕካ ማለት እዩ። ወላ ምስኡ ከለኹ ኢቭን ናይ ኢሳያስ ኣፈወርቂ ፖስት እንዳበልኩ ንተጋሩ እንዳፀረፍኩ እየ ድኸይድ ነይረ። ኣነ ማራ ኣብ ግንባር እየ ድውቀጥ ተረዲካኒ። ነቓፅ እምበር ለቑማፅ ኣይኮንኩን። ኣነ ኣብ ግንባር እየ ተወቂጠ እየ ድኸይድ። ናይ ኢሳያስ ፖስት እንዳበልኩ ድላየይ ንተጋሩ እንዳተፃረፍኩ ምሳይ ኣብዚ ኮፍ ኢለ ሓቂፍኒ ድሓድር ነይሩ። እዚ ሓውኻ ክትፈልጦ ደለካ ማለት እዩ። ንተጋሩ ኣነሲ ኣነ ከም ናይ ነብሰይ ክወኪለ እንዲ ኣነ ክዛረብ ኣነ ንትግራዋይ ወላ ኣብ ፍቕሪ ተኣተኹ ድዩ ወላ ብኖርማል ተኾነ ድዩ ገለ ከም ድላየ እየ ድቀያይሮ ተረዲካ። ምክንያቱ ኣነ እየ ልዕሊኻ፣ ኣነ ኩን እየ ተረዲካ። ንስኻ ኣብ ትሕተይ ስለ ድኾንካ ማለት እዩ። ሕጂ ከዓ እስኻ ኣሌክስ ቀዳማይ ነገር ቆልዓ ኢኻ። ከም ቆልዓ መጠን ፍቕሪ ፍቕሪ ተፃወት፣ ኣብ ካልእ ከኣቶ ካልእ ነገራት ትግበር። ኣብዚ መፂኻ ምስ ፍሎሪዳ ኣየዋፃካን እዩ ተረዲካኒ። ድዓቕምኻ ኩሉ ግዜ ድዓቕምኻ እዩ። ከምዚ ደረጃኻ ፍለጥ ብሕፅር ዝበለ። እስኻ ሰራቂ ምሳይ ክትዛረብ መሰል ትበሃል እዩ ደይብልካ። እስኻ ጉዳይ ስርቂ ከመይ ጌርካ ትሰርቕ፣ ለመና ጌም ከመይ ትፃወት፣ ብኸመይ መንገዲ ገንዘብ ትእክብ፣ ሽዑ ነዲኻ ብኸመይ ካብ ዘላቶ ኩነታት ተድሕን፣ ከምኡ ክትሓስብ ክትክእል ኣለካ። እዚ ናይ ለባማት እዩ። እንተደይ ኮይኑ ብዚ መፂኻስ ፖለቲከኛ ገለ ክትቅየር እንታይ ትፈልጥ? እንታይ ኣፍልጦ ኣለካ እስኻ? ቤብ እኮ ኢኻ፣ ሸንካ ደይ ትድቅስ። ወላ ሓንቲ ትርጉም የብልካ ንስኻ። ንዓኻ ክምልሰልካ ሸም እዩ ተረዲካኒ። ኣብቲ ኤርትራውያን ክድውላለ ዶ ሓድራ፣ ኤርትራውያን ክፅሕፋ ሓድራ ኣምፅእ ጭብጢ። ሎሚ ስቕ ኢልካ እዚ ኣፍካ ተዛሪብካ፣ ኣፍካ ድሃበካ ተዛሪብካ ገለ ምኻድ የለን። ጭብጢ ብጭብጢ እያ። ኤርትራውያን ሲ ንዓኻ ሰብ ቆፂረን፣ ንዓኻ ትግራዋይ ሰብ ቆፂረን ሲ ክድውላልካ ክፅሕፋልካ ገለገለ ሓድራ። ኣምፃልና ሽም ጥቀስ። ብዘይ ሽም ገለ ኣብዚ የለን። ኣካውንተን ሙሉእ ኣምፃልና ኣብዚ ሓፂብና ክንሰጥሐን ማለት እዩ። ካባና ተማሃራ እንዳበልና ኣብዚ ክንዝርግሐን። ተደይ ኮይኑ ግን ድሕሪ ጦርነት ምስ ትግራዋይ ነይራ፣ ንትግራዋይ እግራ ሓፍ ኣቢላ ገለ ካልእስ ኩሉ ይትረፍ ማለት እዩ። ንሱ እቲ ትግራዋይ ትግራዋይ ትብሎ ዘለኻ ሲ ሃፍ ናይ ኤርትራ ኣሎ። ኣብ ኤርትራ ተወሊዱ ዝዓበየ እዩ ተረዲካኒ። እቲ እንታይ ኢኻ ዝበልካዮ ዓንተይ ፊልሞን እቲ ናይ ከብዱ እንታይ ዝበሃል ምስ ተወለድካ ዝቕበር ገለ መዳሕንቲ ዋላ ሱስ ኣብ ኤርትራ እዩ ተቐቢሉ፣ ኣብ ማእከል ኣስመራ እዩ ተቐቢሩ ናቱ ተረዲካኒ። ዋላ እግረይ ኣይኮነን ኣፈይ ሃህ ኣቢለ ዋላ ተሃብክዎ ኤርትራዊ ዓሌት ናይ ኤርትራ ኣለዎ፣ ፍርቂ ፍርቂ እዩ ተረዲካኒ። ንስኻ ቆማል ቆፍቃፍ ትግራዋይ ሰራቂ እሞ ከዓኒ ሰራቂ ለማኒ ሙሉእ መዓልቲ ጌም ክትፃወት ቅርሺ ሳንቲም ወዲ ሳንቲም ከኣኻ ክብዲ ውዕልሲ ሰብ ኮንካስ ምሳይ ክትዛረብ። ኣነ ሰሪሐ ደኣቱ እየ ሓቢቢ፣ ኣነ ሰሪሐ እየ ደኣቱ ተረዲካኒ። ገንዘበ እየ ድእክብ። ከምዚ ከማኻ ክልምን ፀሓይ ደዓርበኒ ከይመስለካ። ኣካውንቲ ይሰርቕ ገንዘብ ኣይሰርቕ። እንኳን ናይ ህዝቢ ኤርትራ ገንዘብ፣ ህዝቢ ኤርትራ ደዋፃልካ ገንዘብ ምለሶ ባይዘወይ። ህዝቢ ኤርትራ ደዋፃልካ ገንዘብ ኣይወዳእኩን። ሓንሳብ። ኖ ኖ ደቂቃ ከወዲ ኢኺ ፍሎሪዳ። ፊላ ዓርከይ ሰብ ከይትእቲኻ ትወድእ ኣብ ክልቴና ግበር ሓንቲ ደቂቃ ጥራሕ ያ ዛትስ ዋይ ከም ገረ እኮ ኣና ኣብዚኣ ኣጽናሓ እሞ ኣሌክስ 50 50። 50 ኣሌክስ ፍሎሪዳ ማለት እዩ። ኣሌክስ መታዕቢተይ ጽቡቅ ገረ ይፈልጣ እያ። ዓዲ ብሌና ከፊላትሉ ኣምፅያትካ ገለ ዝበልካዮ ዓዲ ብሌና ሓባል ተዓሪፋ ኣይከፈለትልን እያ። ሞራል ተግብሮ ነራ፣ ኣጆኻ ትብሎ ነራ፣ ትድብሎ ነራ እዚኣ እቲ ሓቂ ትፈልጦ ደለክ ማለት እዩ። ኣብዚ ዘለኹም ኤርትራውያን ማለት እዩ። ሓቂ ትፈልጥዎ ደለኩም ምክንያቱ መን ከፊሉ ስለ ድፈልጥ ኣነ ማለት እዩ። ዓዲ ብሌና ኣይከፈለትልን እያ። ፍሊ ክነግረካ ከምኡ እንድሕር ኮይኑ እቲ ሓቂ ክነግረካ እቲ ሓቂ እሱ እንድሕር ደኣ ኮይኑ ሕጂ ምስ ተባእሰ ምስ ኣዱ ቢሊና ዘይኮነ ምስ ኣዱ ቢሊና ከሎ ከምኡ ክብል ግብኦ ነይሩ። 50 ወዲ ደቂቃ 50 ንዓኺ ካልእ ሌባ ትብልዮ ነርኪ ኤቪደንስ ሒዝኪ ተዛረቢ ተረዲኺ። ዝለዓለ ሙሉእ ድፈልጦ ሰረቕ ምዃኑ። ኣሌክስ ቀፅል። 50 50 100 ግበር እዩ። ኣሌክስ ቀፅል። ደቂቕ እሞ ግበረልና ኣነ ፊል ዓርካ ኣነ ከምዚ ክዛረብ ኣይክእልን። 5 ደቂቃ ኣላ። ኦኬ ምስ 11 ትውደቕ። ክትኣትወና ብደቂቃ ክገብረልኩም። ዘረባ ኣይትኽእሉን ትወፅእ እያ ይብለካ ኣለኹ ካብ ሚት ፈልጠ ኣነ ቤላ ገይረ። ኦኬ ሓራይ ቀፅል። ዋላ ኦኬ እቲ ለማኒ ዝበልክዮ ትልምኖ ዝነበርኩ ናይ ሓፍትኺ ፋኩትራት እየ ድኸፍለሉ ነይረ። ተረዲእክኒ? ናይታ ሓፍትኺ ክትሕነቕ ቀሪባ ተሓኒቓ ከማን ጎዮም ኣድሒኖም ካብ ሽንት ቤት ንሕክምና ከውፅዋ ከለዉ ናታ ናይ ሓፍትኺ ፋኩትራት እየ ድኸፍለላ ነይረ። ጌም እንዳተፃወትኩ እንዳለመንኩ ህዝበይ ከይረድእ ናይታ ሓፍትኺ ፋኩትራት እየ ድኸፍለሉ ነይረ። ናይ ህዝቢ ኤርትራ ክትሓትኒ ኣይትኽእልን፣ ኣነ እየ ክሓተኪ ንዓኺ። ነታ ሓፍትኺ ከማን ዋላ 1300 ዶላር ዝወሰደቶ ንዓኺ እየ ተገምጢለ ክሓተኪ። ተረዲእክኒ ኣለኺ? ለማኒ ክትብልኒ ኣይትኽእልን። ሓፍትኺ እያ ኤርትራዊ በል ዝበለትኒ ኸዓ ሓፍትኺ ጥራሕ። ቮይስ ኣምፀለይ በልኒ ከስምዐልኪ ሕጂ ድርጉሐልኪ። ተረዲእክኒ? ንስኺ ሲ ነዴኻ ርዳእ ክትብልኒ ኣዴኺ ኣበይ ከም ዘላ ቋሕ ኢልክያ ደይትፈልጢ እኮ ኣኸ ንስኺ። መሸኒት ናይ እንዳ ጸለምቲ ክትልሕሲ ትሓድር እኳ ንስኺ ዶ ከይኮንክን ኢኺ። ሓናቒት ርኽስቲ ደጋል ሰብ ኮንክ ንስኺ ፍሎሪዳስ ንሰብ ክትዛረቢ ኤርትራውያን ትማል ኣበይ ነርክ ንስኺ? ኤርትራዊት ሓፍትኺ ተኮይና ኣነ ምዳሳ ምገዛእቲ 7000 ህዝቢ ሆ ኢሉ ክፀርፈኒ ከሎ ንዓይ ንስኺ ኣበይ ነርኪ? ሓፍትኺ ዶ ኣይኮነትን? ሕጂ ሓፍትኺ ምዃና ተረዲእኪ? ደጋል ብዛዕባ ኣነ ናይ ኣዱ ሕማቕ ነገር ክዛረብ ኢለ ኣይኮንኩን። ንስኺ ሓኒቕኪ ክትቀትልዮ ከለኺ ትወድኺ ኣዱ እያ ደዊላ ኣጆኺ ኢላትኪ። ሰፍላል ሓባል ዓይና ናይ ጸጋም ጫማ። ትማሊ ንስኺ ወዲ ክትቀትልዮ ከለኺ ኣዱ ጥራሕ ዲኩም ናብ ጎንኺ ነይራ። ሕጂ ንስኺ ብባንዴራን ብኤርትራውነትን ክትሽፍኒ ደሊኺ ንመን ክተታልልዮ? ንመን ኢኺ ክተታልዮ ንስኺ? ቆርባዕ ህዝበይ ብጥሜት ከሎ ከማን ኣነ ጌም ተጫዊተ ንህዝበይ ክሕግዝ ኣይበልኩኹን። ንዛ ርኽስቲ ሓፍትኺ ተገምጢላ ክትጸርፈኒ ንዓያ ዝሕግዝ ነይረ ሙሉእ ለይቲ ሃይ ክብል ዝሓድር ነይረ። ትምህርተይ ገዲፈ ክዳነይ እንዳተቀደድኩ። ንሕና ተጋሩ ጌርና ኢልና ምፋን ጌረ ምባል ስለ ዘይፈቱ እየ ትም ኢለ። ሽሕን ገለን ዶላር ርእየኒ ክትብልኒ ከርእየኪ። ሰራቂ ድበልኪ ከኣ ንስኺ ኢኺ ሰራቂት። ጀሪካንን ማንካን ሒዝኪ ዝወጻኺ ኣነ ኣይኮንኩን ንስኺ ኢኺ። ደጋ ልቑምጽና ከማን ናብ ዓሌትና የብና ናብ ተጋሩ ሓደ ልቑማጥ ትግራዋይ ተምጽለይን ኢኺ። ጀርባ ብፋፋ ዋ ተረጋቢት ናይ 28 ብላይ ንስኺ ደይኮንክን ከም መዓስከር ጽግዕተኛ ሓሳብ ብፋፋን ብገለን ከብድኺ ተነቂትኩም ወይ ትነበርክ ኣነ ድየ ብዓኻኽ ትግራዋይ ትግራዋይ ከይትብል ትግራዋይ ተሰደደን ዓድኺ የለን። ቆማል ከይተጻርፍኒ በጃኺ ሕማቕ ነገር ከይተዛርብኒ ተረዲእክኒ። መዓት ዝፈትዎም ኣዕሩኽተይ መዓት ዝፈትዎም ኤርትራውያን ኣሕዋተይ ኣለዉ ደቂ ገዛይ ተኸባቢሮም ምስኦም ክነበር እየ ዝደሊ። ደጋ ልምበዓል ከም በዓል ከማኺ ዝመሰሉ ሓናቒት ወዳ ሸርሙጣ ከልቢ ፈቐዶ ናይጀርያን ገለን ክትዘውሪ ሓሽሽን ገለን ድራግን ኣስትዮም ኣምጺኦም ገዛኺ ወድኺ ዝሓነቕክዮ ከምኦም ኣደ የብለይን ኣነ ከይትግረሚ። ስነ ስርዓት ዘለወን እየን ኣዴታትና ተጋሩ ብኽብሪ እየን ተዓቢና ተቆንጢጥና ንዓቢ። ትግራወይቲ ንስኺ ቋሕ ኢልኪ ክትጥምትያ ኣይትኽእልን። ተረዲክኒ? እተን ኤርትራውያን ኤርትራውያን ትብልን ከኣ ኣነ ተን ንሰን ንዓይ ዝድውላለይ ከማን ገጽ ከም ዘይህበን ስለ ዝፈልጣ እተን ኤርትራውያን ኤርትራውነት ዝበሃል ዜግነት እምበር መንነት የለን ዝኣምና ትግራዋይ ሓወይ ትብል ኤርትራዊት ኮይና ጥራሕ እየ ዝቐርባ ኣነ ብውሽጢ ንማንም ጥይቂ። ሶሻል ሚድያ ያ ሶሻል ሚድያ እዩ። ምስ ማንም ሰብ ክትቀራረብ ትኽእል ኢኻ፣ ምስ ማንም ክትፋቐር ክትብል ትኽእል ኢኻ። ከምዚ ከማኺ ደጋል ትግራዋይ ክጠፍእ ኣለዎ ዝብል ሰብ ግን ኣነ ኣይቀርብን እየ። ብዓኻኽ ንስኺ ኢኺ ኣብ ታሕቲ ኮይንኪ ታፕታፕ እናገበርኪ ሙሉእ ለይቲ ክትከታተሊ እናበልኪ እንዳደረስኪ ትሓድሪ ዝነበርኪ ንስኺ ኢኺ። ኣነ ኣይኮንኩን። ገጽኪ ድምጽማጽኪ ከማን ርእይኪ ኣይፈልጥን ነይረ ኣነ። ጃዕባብ። እንታይ እሞ ኮን ሓደ ኣፉ ኣትዩ ኮይኑ እምበር ንዓኽሲ ካሊእ ካሊእ መውረድኩልኪ። ንስኽስ ኣፍኪ መሊእኽስ ንትግራዋይ ክትዛረቢ። ሕፈርቲ ወላዲተይ። ትግራዋይ ኣዲኡ ክነግረኪ ስድሩ ኣብ ጸገም እንዳሃለዉ እቲ ትግራዋይ ቆማል ትብልዮ ደለኺ ትግራዋይ ኣብ ጸገም እንዳሃለዉ ስድሩ ኣብ ጸገም እንዳሃለዉ ንታ ሓፍትኺ ጌም እንዳተጻወተ ሙሉእ ለይቲ ፋኩትራታታ ክንደይ ፋኩትራት ከፊልላ ናይ ሕክምና ደቃ ክመጹ ኣቦኦም ኣቦኦም ከማን ከምኡ ኣይገበረሎም ኣቦኦም እቲ ኤርትራውነት ኢልኪ ትምክሕሉ ደለኺ ኣቦኦም ንሱ ከማን ኣይግበረሉን ከምኡ ደጋ ጠይቕያ ደውሊ ኣሌክስ እንታይ ኢልኪ ደዊልኪ ጠይቕያ። ኣዱ ብሌና ንዓይ 10 ሳንቲም ኣይገበረትለይን። የሕዋትኪ ከማን ኤርትራውያን ኣብ ሊብያ ተኣሲሮም ኣነን ንሳን ደራኽበና ኣብ ኤርትራውያን ኣብ ሊብያ ተኣሲሮም 100 ቅርሺ ናይ ታክሲ ኢላትኒ ኣይትፈልጥን። ተረዲክኒ? እቲ ትግራዋይ ተጓር ትብልዮ ደለኺ ግን ንሱ እዩ ሓወይ በልንካ እስከ መድለዩ ኢሉ 100 ቅርሺ ዶላር ልኢኹ ናይ ታክሲ ኮለል ክብል ከምስ ዝነበርኩ እቲ ትግራዋይ ሓወ እዩ። ትግራዋይ ትግራዋይ ከይትብል ትግራዋይ የኽብረኪ ንዓኺ ንስኺ ኢኺ ዘይተኽብረ ክብረት ዘይትፈልጢ። ብራርያ ናይ ጀብሃ ልዕሌኺ መልሓስ ኣለኒ ዝብል ዘሎ እዚ እየ። ተረዲእክኒ? ጓልታ ቆናኒት ረሳሕ ደጋል ተሓጸቢ መጀመርያ ቀርናዕ ቀርኒዕኺ ንስኺ ምሳይ ክትዛረቢ ኣይኮንክን። ሸርሙጣ ኣነ ኣብ ካምፕ ኮይነ ይብለኪ ኣለኹ ወላዲተይ ልዕሌኺ ነብሰይ ይጸራ ኣነ ልዕሌኺ ህይወተይ የመሓድር ልዕሌኺ ኣብ ካምፕ ኮይነ ይብለኪ ኣለኹ። ደጋል ንስኺ ናይ ባዕልኺ ገዛ ሒዝኪ ደቅኺ ናብራኽን ክትመርሒ ደይትኽእሊ። ምስ ትግራወይቲ ንስኺ ክትዛረቢ እንታይ ኣለኪ? እንታይ ህይወት ኣለኪ ንስኺ? ምስ ናይጀራዊ ኮንኪ ኤርትራዊ ኢልኪ ሕኹር ተምሽዮ። ምስ ትግራዋይ ኮንኪ ኤርትራዊ ኮንኪ ኢልኪ ሕኹር ተምሽዮ። ምስ ፓኪስታን ኮንኪ ኤርትራዊ ኢልኪ ሕኹር ተምሽዮ። ንስኺ ደይኮንኪ፣ እዚ ደይኮን ህይወትኪ። እንታይ ህይወት ኣለኪ ዲ ካሊእ? ሓናቒት ወዳ ብላይ። ኸልቢ ሸርሙጣ ናይ ሜዞ። ተወዲእካ ቃላት ሓፂርካ እቲ ለሃጃ ተወዲእካ እምበር ፈቲኻ ዶ ካብዚ ንላዕሊ ካልእ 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 ተደልወካ ብዙሕ ነገር ምገበርካ ነርካ። ባይዘወይ ግን እቲ ናይ ልመና ገለ ድበልካይ ጉዳይ ኣዱ ኩን እኮ ሕጂ ከማን ሽሕ ግዜ ኤርትራዊት ምዃና ጥራሕ እያ ንምክሓላ እምበር ጉዳይ ለመና ጉዳይ ኣይኮነን። ኣዱ ብሊና ወፂኣ ንክትልምን ኣይሰማዕክዋን። ንስኻ ግን ክትልምን ከለኻ 24 ሰዓታት ኣብ ላይፍ ተገቲርካ ዓሳ ኳዕኳዕ እንታይ ድበሃል ኩሎም እቶም ዘለዉ ናይ ፍላወር ፍላወር ናይ ቲክቶክ ናይ ቲክቶክ ገለ ክትብል ከለኻ ንዓኻ ኢና ንርእየካ ነርና። ንዓኻ ኣብቲ ክርእየካ ከለኹ ግዜ ከማን ምስ ኤርትራውያን ኮንካ ትፃወት ስለ ድነበርካ እምበር ኣነስ ንዓኻ ሰብ ቆፂረካ ሳብ ገለ ክመፅእ ኣነ ንዓኻ ንግስትኻ ስለ ድኾንኩ ኣነ ኣብ ደኣተኽዋ ገዛ ደድሕረይ ክትኮልል ትኽእል ኢኻ። ኣነ ብናትካ መፅየስ ታፕታፕ ክገብረልካ ኣብ ናይ መሓዝተይ ከማን ታፕታፕ ኣይፈትዋን እየ ኣይኮነን ዶ ብናትካ ገዛ ማለት እዩ። ሕጂ ስኻ ንነብስኻ እንተኽኢልካ ማለት እዩ ተሓኒቕካ ሸቐቕ ኢልካ ሞት። ምክንያቱ ኩሉ ሰብ ፀሊእካ ዓኺሉ ጡፍ ኢልልካ ብሰንኪ ኣዱ ቢሊና 2000 3000 ሰብ ሒዝካ ትኣቱ ነበርካ ብሰንኪ ኣዱ ቢሊና። ሕጂ ብዛ ሰዓት እዚኣ 300 200 ሰባት ገለ ከምኡ እዮም ዝከታተሉኻ ደለዉ። ምክንያቱ የኣር ትግራዋይ፣ ትግራዋይ ስለ ድኾንካ ኤርትራውያን እዮም ድከታተሉካ ነይሮም ትቀደም ማለት እዩ። ወዲ ኣዲ ብሊና ናይ ብሓቂ መሲልዎም ብሓይሊ ኤርትራዊ እየ በሉኒ ክነግረካ። ንስኻ ቆፍቋፍ ቆማል ማለት እዩ። ቀዳማይ ነገር ብሽምካ ንዓይ ኣይትፅዋዕን፣ ንዓይ ቆማል ኢልካ ክትፅዋዓኒ ኣይትኽእልን ኢኻ። እቲ ፋፋ ዶ ህዝብኽ ዶ ገለገለ ድበልካዮ ፋፋ ከይትብል ድሕሪ ሕጂ እሞ ክሳድካ ቀንጢበ ኣብዚ ሚድያ ማለት እዩ ነብስኻ ከም ትሓንቕ ሸቓቕ ከም ትብል ከይገብረካ። ኣነ ከምኡ እብል እንዲ፣ ኣነ ግን ደቂ ሃገረይ ደቂ መሬተይ ናተይ ስለ ድኾን እየ ኣነ ከምኡ ኢለ ብድፀርፎም። ንዓኻ ግን እዚ ኣይምልከት። እዚ ናይ ፋፋ ዶ ጉዳይ ገለ ዶ ገለ ንዓኻ ድምልከት ጉዳይ ኣይኮነን። እንተኽኢልካ ንስኻ ሳሕ ሳሕ ማለት እዩ ብዛዕባ ህዝብኻ ሕሰብ። ይልምነና ነይሩ ንኣዶ ድልምነና ነይሩ ኣብዚ ከምፃልኩም ዶ ኤቪደንስ ገለ መለ ገለ ቀደም ደየምፃኻስ ሕጂ ኤቪደንስ ከተምፃልና። ኣብቲ ሽዑ ግዜ ኣዱ ሕዲግና ኣካውንተይ ገንዘበይ ሰሪቕኒ ክትብል ከላ ኖ እቲ ኣካውንትን ክሞ ንህለት ክውሰድ እያ ኣብኡ ቸክ ግበሪ ክንደይ እስኺ ዊዝድሮዋል ጌርክለኸ ኣነ ኣብ ናተይ ከዓ ክንደይ ተሪፉ ኣሎ ኣብ ዝረአዮ እቲ ዘሎ ኩነታት ኢልካ ክትዛረብ ግብኣካ ነይሩ። ሰራቂ ለኽባጥ ስለ ድኾንካ ግን ኣይገበርካዮን። ከመይ ጌርካ ከምኡ ክትገብሮ? ብሕጊ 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 እኮ ኣብዚሕካ። ኤቭን ሕጂ ዝኣቲኻላ ዘለኻ ኣካውንት እውን እታ ናይ ኣዱ ቢሊና እያ። ተኽኢልካ ምለሰላ። ስርቂ ናይ ብሓቂ ባህልኻ ተደኣ ደይ ኮይኑ ኣርእየና። ብዓይኒ ማለት እዩ፣ ብጭብጢ ኣርእየና። እዚ ናተይ ኣይኮነን እዚ ኣካውንት በቃ ናይ ኣዱ ቢሊና እዩ ድነበረና ጉዳይ ወዲእና ኣለና። ኣካውንት ኸንኪ ተቐበለለይ ኢልካ ሃባ። ካብኡ ድተረፈ ግን ከምዚ ኣብ መንጎ ኤርትራውያን ኣቲኻ ከተባልዕ ከተናኽስ ገለገለ ኣይትሕሰብ። ስኻ ክነግረካ ኣዱ ቢሊና ሓፍ ኣቢላትካ ኣብዛ ሰዓት እዚኣ በቃ ወዲቕካሲ ኣብ መሬት ኢኻ ኣብ ዘቢልካ ዘለኻ። ምክንያቱ ትግራዋይ ምዃንካ ስለ ደይተርፈካ እዩ ዝኸኣኒ። ኣነ ሕጂ ብዛዕባ ትግራይ ኣልዒለ ብዙሕ ነገር ምተዛረብኩኻ። ኣብቲ ግዜ እቲ ወላ ኣዱ ቢሊና ልምን ለይላትኒ እንድሕር ዳ ኢልካ ለማኒ ዲኻ ንስኻ? ስለምንታይ ብኣኻ ጌራ ትልምን ነይራ? ወላ ንኣዱ ቢሊና ትልምነና ለይልካ ተደኣ ኮንካሲ ለማኒ ስለ ዝኾንካ ፈሊጣትካ። እዚ ቆልዓ እዚ ለሚኑ ለሚኑስ ከምፅእ ይኽእል እዩ፣ ካብ ልመና ሓሊፉ ድገብሮ የብሉን፣ ልመና እዩ ደፀብቐሉ ኢላ ስለ ዝኣመነት እኮ እያ ንዓኻ ለምነለይ ኢላትካ። ባዕላ ወፅያ ደኣ እሞ ደይትልምን፣ ህዝቢ ሕግዛ ድይሕግዛን ሽዑ ምርኣየት። ንስኻ ግን ለማኒ ምዃንካ ፅቡቅ ጌራ ስለ ትፈልጠካ ወፂኻ ክትልምን ትኽእል ኢኻ ኢላ ናይ ምልማን ክእለት ስለ ደለካ ብኸምኡ ኣብ ከምኡ ዓይነት ሕብረተሰብ ኣቦኻን ኣዴኻን ከምኡ ገይሮም ስለ ደዕበዩኻ ለምነለይ ኢላትካ ትልምነላ ነይርካ። እዚኣ እኮ እያ እቲ ሓቂ። እንታይ ኢኻ ከተዛርበና ደሊኻ? ሙሉእ መዓልቲ ከይደቀስካ ከዓ ንዓ ግደፍ። ንሕና ኣነ እውን እኮ ብለካ ነይረ፣ ንዓ ግደፍ ብለካ ነይረ፣ ንኣዱ ቢሊና ከምዚ ከምዚ ብለካ ነይረ። ምስማዕ ኣቢኻና ትልምን ነይርካ። ነዴኻ ዶ ደኣ ከይትልምን? ነዴኻ ተትልምን ሓደ ፅቡቕ ነገር እዩ ነይሩ። ተረዲእካኒ? ኣዴኻ ኣብ ሕማቕ ኩነታት ከላስ ኣብ ሽወደን ኮፍ ኢላ ትበልዕ ትሰቲ ደላስ ንዓኣ ትልምነላ ነይርካ። ድሓር እዚ ናይጀርያዊ ዶ ምስ ፓኪስታን ኮይንኩም ንኤርትራውያን ትፀርፉ ዶ? ምስ ደስ ዝበለኒ ኮይነ እየ ኣነ ንደስ ዝበለኒ ዝፀርፍ። ተረዲእካ? ማንም ሰብ ከምዚ ኮንትሮል ክገብረኒ ይክእል እዩ። ኣይኮነን ንስኻ ቆፍቋፍ ቆማል ትግራዋይ ኮንካ ናይ ሓንቲ ኤርትራዊት ከምኡ ኢልካ ክስታይ ክትገብርሲ ዋላ እቲ ኤርትራዊ እውን ንዓይ ክስታይ ይገብረኒ ከምዚ ኮንትሮል ክገብረኒ ይክእል እዩ። ተረዲእካ? ደስ ዝበለኒ እየ ኣነ ዝዛረብ። ከምኡ ኢልካ ከምዚ ከተባእስ ከተብል ገለገለት ከተባልዕ ትሓስብ ተደኣ ኣለኻ ሶሪ እዚኣ ኣይትኸውንን እያ። ሸተት ኢላትካ ማለት እዩ። ተኽኢልካ ንስኻ ትግራውነትካ ኩራዕ። ረዲእካ? ብትግራውነትካ ኮሪዕካ እቲ መለይ ባንዴራ ዶ ገለ ዶ ለሓስ ሓስ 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 ክትብሎ ትኽዕል። ኣነ መንነተይ ትግራዋይ እያ ግን ከዓ ዜግነተይ ኤርትራዊ እያ ትብል ምስአን ጥራሕ እየ ድቐርብ ንዐን እየ ድምልስ ገለ ገለ ካብ ትብል ስቕ ኢልካ ጉዳይካ ግበር። ብዛዕባ ትግራውነትካ ሕመም። ነዴኻ ካብዚ ዘላቶ ኩነታት ካብዚ ኩዕንቲ ትበልዖ ደላ ኣዴኻ ካብኡ ኣውፅኤ ብኸመይ ሓፍ የብላ ሕሰብ። ካብ ምሽ ኣብ ሽወደን ተቕመጥ ደላ ንኣዱ ቢሊና ብዛዕባ ስድራኻ ብዛዕባ ህዝብኻ ከምኡ ክትሓስብ ፈትን። እዚ ናይ ለባማት እዩ። እንተደይ ኮይኑ ግን ኣብዚ መፂኻ ንኽስቶ እየ ክልምነላ ንኽስቶ ገለ መለ ገለ እዚ ንሕና ኣይንፈልጦን ኢና። ማንም ሰብ ከዓ ድፈልጦ የለን። ኣዲ ቢሊና ለማኒት ኣይኮነትን፣ ኣይረኣናያን ወፂኣ ክትልምን። ወፂኡ ዝልምን ነበረ። በጃኹም ሃቡኒ ትኾብለይ፣ በጃኹም ኣነ ትግራዋይ እየ ትኾብለይ፣ ንዕመ ቅርሺ ሃቡኒ፣ ፍላወር ሃቡኒ እንዳበለ ኡይ ክብል ድውዕል ነበረ። ንስኻ ከልቢ ኢኻ፣ ንስኻ ድቓላ ኢኻ፣ ንእሽተይ ቆልዓ ኢኻ። ኣነ ንዓኻ ከምዚ ከብዝሓልካ ኣይደልን እየ፣ ተረዲእካ? ምክንያቱ ፅባሕ ንኮ ተሓኒቕካ እንድሕር ደኣ ሞይትካስ ብሰንኪ ፍሎሪዳ ከይበሃል ማለት እዩ። ሓደ ቆፍቋፍ ቆማል ለማኒ ናይ ጌም ሰራቂ ሰራቂ ወሰራቂ ምዃንካ ሌባ ምዃንካ ግን ፈሊጠካ ኣለኹ። ኩሉ ሰብ ኣነ ጥራይ ደይኮንኩ ብምሉእ ህዝቢ ኤርትራ ይኹን ዋላ ህዝቢ ትግራይ ፈሊጥካ ኣሎ። እቶም ተጋሩ ከማን ደይከውን ኮይንዎም ሓዎም ኮም ከዮም ኢኻ ሓቂፎምኻ ደለዉ እምበር ለማኒ ምዃንካ ዋላ ሰብ ፈልጥኻ እዮም። ልዕሊ እዚ ስታይ ኢና ክትብላካ ሰራቂ ኩሉ ግዜ ሰራቂ ተገቲርካ ትዛረብ ኣለኻ። ብርክት ክወሊድ ይግባኣካ ነይሩ። ዋ ለማኒ። ኦኬ፣ ንዓ ብደቂቃ ግበራ። ኣነ ኣውፅእኩም ሶሪ ጋይስ። ደቂቃ ናይ ምንታይ? ዋ፣ ክወፅእ ከማን ሕጂ ኣነ ማራ ግዜ ሂበካ። ማራ ግዜ ሂበካ እዩ። ደቂቅ ግበራ ብራዘር። ሕጂ ሎማዓንቲ ክነግረካ ኣሌክስ ክስታይ ግበር። ምስ ጫማኻ ሕደር። ምስ ፍሎሪዳ ተዛሪብካ ምስ ጫማ ደጊፈ ከስምዐኪ። ጉንዲ እዝንኺ ከስምዐኪ። ስምዒ። ኣሌክ ዊዝድሮው ይገብሮ ኣለኹ። ናይ ብቕድሚ ትማልን ናይ ሎምን ናይ ትማልን ሲ ከባቢ 3800 ክሮነር 380 ኤሮ ሰሪሕካ። ኤሮ ሰሪሕካ። ንዓይ ኣይኮንኩን ዝሰርሖ ነይረ፣ ተረዲእክኒ? ሓፍትኻ እያ ትወስዶ ነይራ። ሙሉእ ለይቲ ኣነ ጌም ሙሉእ ለይቲ ብለ፣ ንስኽስ ወደይ ትሙት። ህዝበይ እንተ ልመን ይብለኪ ኣለኹ፣ ኣብ ዓዱ የጥዕመሉ እዩ። ብሰንኪ መን ምዃንካ ብደንቢ ጌርኪ ትፈልጢ ኢኺ። ውግእ ኮይኑ እምበር ኣብ ሰላም ግዜ ትፈልጢ ኢኺ። ህዝበይ ካብ ማንም ተጸባይ ኣይኮነን። ካብ ማኸ ይጽበ፣ ካብ ደቃ ይጽበ ህዝበይ። ስነ ስርዓት ገይሩ ናይ ባዕሉ ሰሪሑ ዝነብር ህዝቢ እዩ ደለኒ ኣነ። ሓፍትኺ ግን ኣብ ሽወደን ኣብ ኤሮፕ ተቐሚጣ ተጸጊማ ክትብል ዘላ ኣነ ከም ትግራዋይ ኮይነ ራህራህ ኮይነ ናይ ሰብ ርህራሄ ስለ ደለኒ እየ ዝሕግዛ ነይረ እምበር ንስኹም ዳ ርኢናኩም እኮ። በተለይ ካብ ንስኺ እንት ደጋል ንስኺ ካባኸስ ርኢናዮ ኢና። ደጋል ዋላ ትተሓነቕ ንምንታይ ዘይትሕነቕ ዓይንና እንዳረኣናያ ዝበልክ ደስኸ ደይኮንክን ኢኺ ኣነ ድየ? ዋ ደጋል መሽረፈት መጣቕዒት ምሳይ ከዓ ክትዛረቢ ተጋሩ ኣዴኻ ኩዕንቲ ስድራይ እንተለመነ ይብለክ ኣለኹ የጥዕመሉ እዩ። ብውግእን ኸርተት ኢሉ ፀጊምዎ ብጥሜት ዝብላዕ ሲኑ ይኣምነሉ እየ። ሓፍትኸ እንታይ ኮይና ትልምን ኣላ? ሓፍትኺ እንታይ ኮይና ትልምን ኣላ? እንታይ ኮይና ትልምን ኣላ ሓፍትኺ? ኣብ ኤሮፓ ተቐሚጣ። ኣብ ኤሮፓ ኮይኖም ደይኮኑ እዮም ስድሮኦምን ካልኦትን ድኽእሉ ደለዉ። ስድሮኦም ሓሊፎም ዓዶም ክኢሎም ሲ መዓት ኤርትራውያን ንዓና ዝስፉና ደለዉ ንሶም ደይኮኑን እዮም። ደጋል ንስኺ ከዓስ ምሳይ ክትዛረብ ኣዴኻ ኩዕንቲ ትኣርድላ ኣምላኽ መሰን ስድራይ ኣብ ፅቡቅ እዮም ደለዉ ከይትግረምኒ። ተረዲክኒ? ኣታ ኣነ ስድራይ እቲ ዝነብርዎም ደለዉ ንስኺ ኣብ ኤሮፓ ኮንካ ኣይትነብርዮ ኢኺ። ወላዲተይ ይብለክ ኣለኹ። እቲ ንሳ ስድራይ ኣብ ዓደይ ኮይኖም ዝነብርዎ ደለዉ ንስኺ ኣብ ኤሮፓ ኮንካ ኣይትነብርዮም። ነነወይን ኣንጻሩ። ለማኒት ለማኒት ከዓ ከማኸ ዝበለ እዩ ናይ ሶሻል። ትግራዋይ ኮይኑ ኣብ ኤሮፓ ተቐሚጡ ሶሻል ዝልምን የብልና ሕና። ትግራዋይ ኮይኑ ኣብ ኤሮፓ ተቐሚጡ ጎፋንድሚ ዝልምን ሰብ የለን። ተረዲክኒ? ኣብ ዓድኻ ናይ ግድን እዩ። ትፈልጢ ኢኺ ቅድሚ ውግእ ከመይ ከም ዝነበረ ህዝብና ትፈልጢ ኢኺ ነርኪ ኢኺ። ዓንዛር ንስኺ ስግሮ ዶብ ወፂኺ ዓዲ ክትጥምቲ ከለኺ ኣይዘን ትግራዋይ ዳ ዜና ፅግቢ ዓዲ ዳ ዱባይ እንዲዮም ቀይሮማ ትብል ነበርኪ ዋስኺ ኢኺ። ኸልቢ ሓንቲ ብታንታ ኣብ ሰለስተ ሰብ ትጥቀምላ ነበርኪ ንስኺ ኢኺ። ምስ ትግራዋይ ክትወዳደሪ ኣይትኽእልን ኢኺ። ደጋል ክፉእ ከይተዛርብና ሓኻኺት ናብራኸ ኣስተኻኽሊ። መራጥ ሙሉእ ለይቲ ኣብ ላይቭ ተገቲርካ ካብ ትውዕሊ ሙሉእ ስርሒ ከም ሰብ ክሰርሒ ክእተዊ። ሓንቲ ብታንቲ ቀይርካ ዶ ትፈልጥ ዓመት ገይራ ደጊላ ብኸምኡ እንዲዮም ፈቲሖም ደርብዮምኪ። ኩሉ ፎእ ኢልኪ ናይጀርያ ተኸድኪ ፎእ ይብለኪ፣ ፓኪስታን ተኸድኪ ፎእ ይብለኪ፣ ትግራዋይ ተኸድኪ ፎእ ይብለኪ። ኩሉ ትግራዋይ ኣረ ከማን ጠርኒፍኪ ነይሩ ንዓኽስ ሳሕሳሕ ወላ እቲ ኣነ ይኸውን ሓንቲ ለይቲ ይሕድረክን እየ ምሳይ ኣብ ቅድሚ ኣምላኽ። እቲ ለማን ዝብልኪ ከዓኒ ለሚነ ዋላ ይብለኪ ኣለኹ ነታ ሓፍትኺ ኣብ ኢሮፓ ተቐሚጣ ሓፍትኺ ትልምን ዝነበረት ንዓኣ እየ ትኸፍሎ ነይራ ፋኩትራታ። ክብረት ኣየፍትወልኩም እንዲኹም ክብረት እንዲኹ ነይሩ እስካብ ሎማዓንቲ ምሳኹም ክብረት ክብረት ግን ኣየፍትወልኩምን እዩ። ነታ ሓፍትኺ ኣብ ኢሮፓ ተቐሚጣ ንዓኣ እየ ፋኩትራታ ድኸፍለላ ነይረ። በዓል ንስኺ ንምንታይ ደይ ትሕነቕ ክትብልያ ከለኺ በዓል ሞኒካ በዓላ ዘይትፈልጥ ትተሓነቕ በዓል ዓወት ተረዲክኒ ትተሓነቕ ክትብልኣ ከለኽን ኣነ ግን መፀይ ለሚነ ከባቢ 1300 ፋኩትራታ ከፊለላ እየ። ፋኩትራ ተርእየኒ በልኒ ክግንፅለልካ ሓደ ብሓደ። ምስ መን ክትዛረቢ? ተረዲክኒ? እዚ ኣካውንት እዚ ክወስዶ ከለኹ እዞም ፋክተራት እዚአን ተኸፊልካለይ ውሰዶ ክትብለኒ ከላ ኣነ ኣይደልን ፀገም የብሉን ንስኺ ጥራሕ ተሓገዝለይ። ኣነ ንዓኸ ክሕግዝ ዝደሊ ጥራሕ ኢና በዚኣ ኢና ነይርና። እስካብ መወዳእታ ግን ተራእኹም ጠላማት ምዃንኩም ስለ ዝፈለጥና ያ ኣይትኽእልዮን ኢኺ ኢለ እኳ ኣይትኽእልዮን ኢኺ ምሳና ተዛሪብክስ ኣይትኽእልዮን ኢኺ። ደጋል እንታ ኣብ ኤሮፓ ትልምን ደላ ሓፍቲ ከምኡ ጌርካ ሓግዝያ። ጨናዊት ባዕኻኽ ተጓር ናይ መነዲኣ ጋሕባ እዛ ሸርሙጣ ሓናቒት ደቃ። እቶም ደቅኹም እቶም ካልኦት እውን ሓነቕ ክብልዑ እዮም። እቲ ሸርሙጣ ከልቢ ሓኒቕ ክብልዑ እዮም እቶም ደቅኺ እቶም ካልኦት እቶም ክልተ ደቅኺ። ደጋል ዓስታኽ ዋ ሸርሙጣ ነፋጥ። ንስኽስ ክትምክሕለይ ንዓይ መፂኺ ሳብ ንስኺ ንዓይ ክትምክሕለይ ስድራኻ ገምዚ ኮይኖም ስድራይ ኮይኖም ወላዲተይ ስድራይ ኣብ ኢትዮጵያ ኮይኖም ኣብ ትግራይ ኮይኖም ካብ ውግእ ካብቲ ንስኺ ትነብርዮ ደለኺ ኣብ ጀርመን ኮይኑ ካብኡ ዝበልፅ ናብራ ኣለዎም ስድራይ። ከማኺ ከይመስለኪ ካብቲ ንስኺ ደጋል ዓስታኽ መራ እቶም ደቅኺ እቶም ተሪፎም ደለዉ ደቅኹን ሓኒቅ ክብልዑ እዮም። ሸርሙጣ ከልቢ እቶም ካብ ናይጀርያ ዝወለድክዮም ሓኒቅ ንሶም ከማን ብልዑ እዮም። ሸርሙጣ ድውለት ጌርክ ጉዚ ጌርክ ብልዑ እዮም እቲ ከልቢ መኣምን ሕፍረት ዝበሃል እንዲ ደይብልኪ ሸርሙጣ ንስኺ ክትማል ትማል ንጎ ኤርትራውያን ንፅረፎም እሞ ኣነ ትግራዋይ ስለ ዝኾንኩስ ህዝበይ ትግራዋይ ስለ ዝኾንኩ ክፀርፎ ኣለኒ ናይ ግድን? ዋ ኣንተ ንሸይ ከይትሓፍሪ እንዲኺ ወላዲተይ ኣነ ንስኺ ኣይኮንኩን ንዓይ ክትሕንቐኒ ኣነ ወላዲተይ ንስኺ ተድኾን ሰብ ቀደም ተሓኒቖም ሞይቶም ኣለኹ ነይረ ቀደም ከምቲ ንስኺ ዝገበርኪ ኣነ ደቀይ ሓኒቐ በሊዐ ተዝኾን ህዝበይ ፀሪፈ ተድኸውን ቀደም ተሓኒቖም ሞትኩ ነይረ። ተሓነቒ ዋላ ሓደ ተረፈኪ የብልን። ምስታ ደጋል መሓዛኺ ናይ ኖርወይ ኮንኪ ተሓኒቕኪ ሙቲ። ተረዲክኒ? የብልክን ሓደ እግርኽን ጉድጓድ ኣትዩ ሓንቲ ቀዳማይ ተሪፋትክን ተሓኒቕክን ሙታ። ደቂ ደጋላት ኣመንዝራ። ሄርሞን ሓሳብ የብልክን ድዩ ከውርደኪ? ወይ ነይርኒ እባ። ኣረ ተዛረቢ ኣቲ ከለኺ። እወ ዘርእስቲ ግንስ ናይ ግሊ ዶ ኮይኑ ሓቀይ? መጀመርያ ካሊእ እዩ ነይሩ ካብ ግን ናይ ክልቲኦም ኮይኑ። ንመጀመርያ ሰላም ዲኹም ከመይ ኢኹም? ኣብ ኣዲስ ኣበባ ግን ኤርትራውያን ማለት እዩ ተጋሩ ለዛም ሽፌር ናይ ጅቡቲ ሽፌራት ካብ ጅቡቲ ሽፌራት ወሊደን ኮፍ ዝብላ ኣለዋ እየን። ትፈልጡ ኢኹም ሓቀይ? ፕሮሰስ ዘይብለን። ኤርትራውያን ናብ ተጋሩ ኣይኸዳን ትብሉ ነርኩም ዓንተወይ። ኣብ ኣዲስ ኣበባ ግን ካብ ሽፌር ዝወለዳ ኣለዋ። ካብ ጅቡቲ ሽፌራት ገለ ወሊደን ኮፍ ዝብላ ኣለዋ እየን። ለዛውም ሓዳር ከለዎም እዞም ሰብኡት ማለት እዩ። ይስማዕ ኣለኹ ዶ ፊሊ? ያ ትስማዕ ኣለኺ ኢኺ። እወ ዓንተወይ፣ ኣነ ዓንተወይ ኣትየ ነይረ ኣብዚ እዚ ሓሳብ እዚ ከሎ ማለት እዩ። ሕዚ ግን ናይ ክልቲኦም ገይሮሞ ይመስለኒ። ሕጂ ናይ ክልቲኦም ከይኑ እምበር ፅቡቅ ኣለኺ። እቲ ርእሲ ዝነበረ ናይ ዓንተወ ካሊእ ነሩ ቶፒክ ናብ ተቐይሩ እምበር። እወ ተቐይሩ ናይ ክልቲኦም ኮይኑ። ሕዚ ናይ መጀመርያ ዲ ክዛረብ ግራ ኣትዩኒ ንባዕለይ። ኣብቲ ናይ መጀመርያ ተዛረብቲ።